እዚ ሰላምታና ተቐበሉ ናይ ዘ ዩቲዩብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍነዎም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሸር፣ ሰብስክራይብ ምግባር ኣይትርስዑ። ናይ ኣሜሪካ ትካል ጸጥታ FBI ካብ ማእኸላይ ምብራቕ ሓሊፉ ንኣሜሪካ ብቐጥታ ክወቅዕ ዝኽእል ሓድሽን ሓደገኛን ስግኣትን ኲናት ናብ ግዝኣት ካሊፎርኒያ ምቕራቡ ኣጠንቂቑ። እቲ ሓበሬታ ንብዙሓት ተቐማጦ ካሊፎርኒያ ኣሰንቢድዎም ኣሎ። ናይ FBI ምስጢራዊ ሓበሬታ ለይቲ ወጺኡ ከም ዘመልከቶ፣ ምምሕዳር ትራምፕ ብፍላይ ኣብ ልዕሊ ኢራን ዝኸፈቶ ኲናት ስዒቡ፣ ኢራን ብቐጥታ ኣብ ግዝኣት ካሊፎርኒያ ሃንደበታዊ ናይ ድሮን መጥቃዕቲ ክትፍጽም ከም እትኽእልን ንፖሊስ ዲፓርትመንት ካሊፎርኒያ እቲ ፌደራላዊ ትካልን ጽኑዕ መጠንቀቕታ ምሃቡ FBI ሎሚ ለይቲ ገሊጹ። እቲ ሓበሬታ ከም ዝሕብሮ፣ ምንም እኳ ኢራን ካብ ግዝኣታ ተበጊሳ ብቐጥታ ንኣሜሪካ ዝወቅዕ ሚሳይላት እንተዘይብላ፣ እቲ መጥቃዕቲ ኣብ ምዕራባዊ ገማግም ባሕሪ ኣሜሪካ ካብ ዝርከቡ መንነቶም ክሳብ ሕጂ ኣብ ዘይተፈለጡ መራኽብ ኣብ ሓጺር ርሕቐት ዝተኮሱ ፈንጂ ዝጸዓኑ ብዘይ ሰብ ዝዝወራ ነፈርቲ ወይ ድሮናትን ኣቢሉ ኣብ ግዝኣት ካሊፎርኒያ መጥቃዕቲ ክትፍጽም ትኽእል እያ ዝብል ከቢድ ስግኣት ከም ዘሎን ሓበሬታታት ነዚ ከም ዘመልክቱ ስዒቡ እዩ ሎሚ ለይቲ FBI ኣብ ዘውጽኦ መግለጺ ንተቐማጦ ካሊፎርኒያ ንፖሊስ ዲፓርትመንትን ካሊፎርኒያን ብጽኑዕ ዘጠንቀቐ። እቲ ሓበሬታ ከም ዝሕብሮ፣ እዚ መጥቃዕቲ ኣብ ምዕራባዊ ገማግም ባሕሪ ኣሜሪካ ካብ ዝርከቡ መንነቶም ካብ ዘይተፈለጡ መራኽብ ብዝትኮስ ፈንጂ ዝጸዓነ ብዘይ ሰብ ዝዝወራ ነፈርትን ወይ ድሮናትን ዝፍጸሙ መጥቃዕቲ ክኸውን ይኽእል ኢሉ ኣሎ። ምንም እኳ እቲ መጥቃዕቲ ትኽክለኛ ግዜኡን ሽቶታትን እንታይ ምዃኑ ብኣንጻር FBI እንተዘይበጽሖ፣ ናይ FBI ስለላ ትካል ግና ኣሜሪካ ወይ እስራኤል ንኢራን እንተወቒዐን ነቲ መልሲ ንምምላስ ኣቐዲሙ ዝተዳለወ መሳርሕታትን ኣብቲ ከባቢ ክህልዉ ከም ዝኽእሉን ብጽኑዕ የጠንቅቑ ኣለዉ። እዚ ከቢድ ስግኣት ጸጥታ ስዒቡ፣ ገዛኢ ካሊፎርኒያ ዝኾነ ጋሺን ኒውሶም ሎሚ ለይቲ ኣብ ቤት ጽሕፈቶም ምስ ፌደራላውን ክልላውን ኣካላት ጸጥታ ብምውህሃድ ንህዝቢ ንምክልኻል ለይትን ቀትርን ይሰርሑ ምህላዎም ኣፍሊጦም። ፖሊስ ሎስ ኣንጀለስ ብወገኑ ሕጂ ዘሎ ዓለምለኻዊ ወጥሪ ኣብ ግምት ብምእታው ናይ ምድላው ደረጅኡ ኣብ መላእ ካሊፎርኒያ ክብ ክብል ከም ዝተገበረ ገሊጹ። ፖሊስ ኣብ ትካላት ሃይማኖትን ባህላዊ ማእኸላትን ከምኡውን ኣብ ህዝባዊ ኣገልግሎትን ዝህባ ትካላት ዝገብሮ ሓለዋን ፓትሮልን ኣዝዩ ኣጠናኺሩ ከም ዝቕጽልን ገሊጹ። ናይ ዓለም ፖለቲካዊ በዚ ፍጥነት እናንቆልቆለ ኣብ ዘለውሉ እዋን፣ እዚ ኲናት ብቐጥታ ስግኣት ናብ ከተማታት ኣሜሪካ ምኻዱ ድማ ነቲ መንገዲ ኲናት ብብዙሕ መንገዲ ይቐይርዎ እዩ ተባሂሉ። ብተዘማዲ ዜና፣ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ዝኸፈትዎ ኲናት ስዒቡ እናወሰኸ ዝመጽእ ዘሎ ዋጋ ነዳዲ ንኣሜሪካውያን ዕሽሽ ኢሎም ገዲፎምዎ ንክቕጽሉ ንምእማን ከቢድ ፈተና ከም ዝገጠሞም መራኸቢ ብዙሃን ኣሜሪካ ገሊጸን። ግጭት ካብ ዝጅመር 12 መዓልታት ሓሊፉ እንከሎ፣ ናይ ነዳዲ ኣቕርቦት ስግኣትን ዋጋ ንህረት መዓልታዊ ዜና ኮይኑ። ኣብዚ መንጎ ድማ እቲ ፕሬዚዳንት ኲናት ይዛዘም ኣሎ ክብል፣ በቲ ሓደ ወገን ድማ ዝያዳ ናብ ቅድሚት ክንደፍእ ኢና ክብሉ ዝሃብዎ ናይ በዓል ስልጣናት ዝተጻረረ መግለጺ፣ እቲ ፕሬዚዳንት ነቲ ፖለቲካዊ ምትዕርራይ ናይ ምቁጽጻር ዓቕሙ ተዳኺሙ ዶ ወይስ ኣብ ጉዳይ ኢራን ንጹር ስትራቴጂካዊ ኣለዎ ዝብል ከቢድ ሕቶ ኣልዒሉ ኣሎ። መራኸቢ ብዙሃን ኣሜሪካ ብቐጥታ ስርጭት ለይቲ ሙሉእ ኣብዚ ጉዳይ እዚ ብሰፊሑ ክከራኸሩ ሓዲሮም። ሰራዊት ኣሜሪካ ኣብ ኢራንን ካብቲ ዞባን ናይ ምውጻእ ውሳነ ግና ከምቲ ዝተባህለ ቀሊል ኣይኮነን ተባሂሉ። ተንተንቲ ፖለቲካ ኣንቶኒ ሳራን ከም ዝገለጽዎ፣ ሓይልታት ኣሜሪካ ኣብቲ ዞባ ንኽጸንሑ ዘግድዱ ብዙሓት ዝተሓላለኸ ምኽንያታት ከም ዘለዉ ገሊጾም። ኣብዚኣቶም ድማ ኣሜሪካ ንእስራኤል እትህቦ ደገፍን ክሳብ ክንደይ ከም ዝኸይድን፣ ከምኡ እውን ኣብ ኣሜሪካን ኣብ ዓለም ናይ ቤንዚንን ጋዝን ዋጋ ንህረት ንምክልኻል ቁልፊ ዝኾኑ ናይ ባሕሪ መስመራት ንግዲ ክፍትታት ጌርካ ናይ ምኻድ ስትራቴጂካዊ ጉዳይ ብቐንዱ ከም ዝጥቀስ ሓቢሮም። ስለዚ ኲናት ንምቁራጽ ይኹን ምቕጻል ናይ ገዛእ ርእሱ ዓብዪ ጂኦፖለቲካውን ቁጠባውን ዋጋ ይኸፍል ኣሎ። በቲ ሓደ ወገን ጋዜጠኛ ሳሪ ስሚዝ ፕሬዚዳንት ትራምፕ ብዛዕባ ንብረት ዋጋን ናይ ዜጋታት ዓቕሚ ምዕዳግን ኣብ ዝገበርዎ ሃገራዊ ወፍሪ ንምስታፍን ኣብ ግዝኣት ኬንታኪ ከም ዝርከቡን ኣብኡ ድማ እቲ ፕሬዚዳንት ንመረጻታት ቤት ምኽሪ ሕጊ መውጽእን ብዛዕባ ኢራን ንጹር ዕዉትን መደብን ከም ዘለዎም ክእምኑ ይኽእሉ ዶ ብቐረባ ክትዕዘብ ከም ዝኾነት ሓቢራ። ፕሬዚዳንት ትራምፕ ኩሉ ግዜ ኣሜሪካ ትቐደም ዝብል መምርሒ እንተ ኣራሚዱ፣ ዋጋ ነዳዲ ምውሳኽ ግና ንኣሜሪካውያን ንጸጥታ ሰላምን ዓለምን ክብል ዝኸፍአ ኣዝዩ ንእሽቶ ዋጋ እዩ ኢሎም ዘቐረብዎ መከላኸሊ ምኽንያታት ንጽኑዕ ደገፋቶም ማሕበረሰብ ማጋ ብቐሊሉ ይቕበልዎ ዶ ዝብል ካልእ ከቢድ ፖለቲካዊ ድርድር ዓብዪ ቁልፊ ኮይኑ ኣሎ። ካብኡ ሓሊፉ ኲናት ብፋይናንስን ካብ ምድጋፍ ኣንጻር ኮንግረስ ኣሜሪካ ዘለዎ ግደ እቲ ፕሬዚዳንት ክሓልፎ ዘለዎ መስርሕን ሕጊ ነቲ ኩነታት ዝተሓላለኸን ከም ዝገብርዎ ተመልኪቱ። እዚ ከምዚ ኢሉ ከሎ፣ ኣብ ማእከላይ ምብራቕ ኣብ ዝቐጸለ ከቢድ ደም ምፍሳስ ኲናት፣ ሂዝቦላ ናብ እስራኤል ሎሚ ለይቲ ጥራይ 100 ሚሳይላት ብተኸታታሊ ከም ዝተተኮሰትን ናይ እስራኤል ምክልኻል ሓይሊ ዝተኮስዎ 100 ናይ ሂዝቦላ ሚሳይላት ብብቕዓት ከም ዝፈሸሉን ገሊጾም። ገለ ካብኦም ድማ ኣብ ዝተፈላለዩ ከተማታት ከም ዝወደቑ ተመልኪቱ። ነዚ ስዒቡ እስራኤል መጠነ ሰፊሕ ወፍሪ ለይቲ ከፊታ ክትኸውን ከላ፣ ኣብ ርእሰ ከተማ ሊባኖስ ዝኾነት ቤይሩት ደቡባዊ ክፋል ብኸቢድ ኩነታት ናይ ኣየር መጥቃዕቲ ፈጺማ። እዚ ኲናት ካብ ዝጅምር ክሳብ ሕጂ ተራእዩ ብዘይፈልጥ ተባሂሉ ዘሎ ኣዝዩ ከቢድን ኣዕናውን ተኸታሊ ናይ ኣየር መጥቃዕትታት ብእስራኤል ኣብ ደቡባዊ ክፋል ሊባኖስን ይፍጸም ከም ዘሎን ተመልኪቱ። ኣልጀዚራ ዓረብኛን ካልኦት መራኸቢ ብዙሃንን ከም ዘመልክትዎ፣ እቲ ከባቢ ኣብዚ እዋን እዚ ብኸቢድ ፈንጂ ይድብደብ ከም ዘሎ ተገሊጹ። ሰራዊት እስራኤል ካብ ኢራን ደገፍ ምስ ዝረኽባ ሂዝቦላ ኣብ 2024 ዝተገብረ ናይ ተኹሲ ደው ምባል ስምምዕ እንተሃለወ እኳ፣ እቲ ኲናት ብወግዒ ቅድሚ ምጅማሩ ይኹን ሕጂ ኣብ ልዕሊ ሊባኖስ ዝፍጸም ናይ ኣየር መጥቃዕቲ ክሳብ ሕጂ ኣየቋረጸን። ሕጂ ድማ መጥቃዕቲ ብዝያዳ ብምፍጻም ኣብ መላእ እታ ሃገር ተኸታታሊ ናይ ኣየር ወረራታትን ደብዳባትን እናካየደት ክትኸውን ከላ፣ ኣብ ዶብ ከባብታት ተወሳኺ ናይ እግረኛ ሰራዊትን ብሰፊሑ ተሰማርዩ ኣሎ ተባሂሉ። ውጽኢት እዚ ወታደራዊ ስጉምቲ ሰብኣዊ ቅልውላውን ኣዝዩ ኣሻቓሊ ደረጃ በጺሑ ኣሎ። በዓል ስልጣናት ሊባኖስ ኣብ ዝወጽሉ ወግዓዊ መግለጺ መሰረት፣ እቲ ዝተፈጸመ መጥቃዕቲ ክሳብ ሕጂ 91 ህጻናትን ሓዊሱ ናይ 634 ንጹሃት ዜጋታት ህይወቶም ከም ዝሓለፈ ገሊጾም። ካብዚ ብተወሳኺ ካብ 800,000 ንላዕሊ ዝኾኑ ሰባት ጸጥትኦም ናብ ዝሓለወ ቦታ ንምህዳም ክብሉ ካብ መረበቶም ንምዝባል ከም ዝተገደዱ ተሓቢሩ። ፕሬዚዳንት ኣሜሪካ ዶናልድ ትራምፕ ሎሚ ለይቲ ንኣክሲዮስ ዝተባህለ ወኪል ዜና ኣብ ዝሃብዎ ቃል፣ ኣብ ኢራን ውሽጢ ምንም ዝተረፈ ሽቶ የለን፣ ንኹሉ ኣዕኒናዮ ኢና፣ ሕጂ ኣብ ኢራን ዝተረፈ ሽቶ የለን ክብሉ ተዛሪቦም። ፕሬዚዳንት ኣሜሪካ ዶናልድ ትራምፕ ምስ ኢራን ዘካይዱ ዘሎ ኲናት ብቕልጡፍ ከም ዝዛዘም ገሊጾም ከም ዝነበሩ ዘዘኻኸረ ኣክሲዮስ ወኪል ዜና፣ ምስኦም ኣብ ዝገበሮ ቃለ መጠይቕ፣ ሕጂ ደኣ እሞ እቲ ኲናት መኣዝ እዩ ዝውዳእ ብቕልጡፍ ኢልኩምና ነይርኩም፣ ንጹር ዕለት ሃቡና ሚኒስተር ፕሬዚዳንት ኢሉ ሓቲትዎም። ፕሬዚዳንት ትራምፕ ክምልሱ ከለዉ፣ ብዛዕባ መጥቃዕቲ ሕጂ ኣብ ኢራን ብኸቢድ ኩነታት ከቢድ መጥቃዕትታትን ጌርና ኢና፣ ንዝሓሰብናዮ ሽቶታት ኩሎም ወቒዕና ኣዕኒናዮም ኢና፣ ሕጂ ኣብ ኢራን ዝተረፈ ሽቶ የለን ኢሎም። ሕጂ ኣብ ዝደለኽዎ ግዜ ኩሉ ኲናት ከብቅዕ ክገብር እኽእል እየ፣ ሕጂ እውን እንተደለኹ ክገብር ይኽእል እየ ኢሎም። ብልበ ተኣማንነት ዝተመልአ መግለጺ ከም ዝሃቡ ዝገለጸ ወኪል ዜና ኣክሲዮስ ትራምፕ ወሲኾም፣ ኣብ ኢራን ውሽጢ ምንም ዓይነት ሽቶ ዝግበር ዝተረፈ ነገር የለን፣ ኩሉ ነገር ኣዕኒናዮ ኢና ኢሎም። ኣሜሪካን እስራኤልን ካብ 21 ለካቲት 2018 ዓመተ ምህረት ጀሚረን ዝኸፈትኦ መጠነ ሰፊሕ መጥቃዕቲ ሙሉእ ብሙሉእ ዓቕሚ ኢራን ከም ዘዳኸማ እዮም ትራምፕ ዝተዛረቡ። ብኣንጻሩ ሚኒስተር ምክልኻል እስራኤል ጋንትዝ ኲናት ብዘይ ዝኾነ ናይ ግዜ ገደብ ናብ ቅድሚት ይቕጽል እምበር ሎሚ ይውዳእ ጽባሕ ይውዳእ ዝብል ኣይኮነን። ኢራን ሙሉእ ብሙሉእ ዓቕማ ክሳብ እትስእን ክትውቃዕ እያ ክብሉ ተዛሪቦም። ናይ እስራኤል መርገጺ ካብ ናይ ትራምፕ ስለምንታይ ከም ዝተፈለየ ዝብል ሕቶ ብዝምልከት መራኸቢ ብዙሃን ንጹር ሓበሬታ ክረኽቡ ከም ዘይከኣሉ ተገሊጹ። ናይ እስራኤል ጋንትዝ እቲ ሓበራዊ ወፍሪ ዕላምኡ ክሳብ ዝሳኻዕ እቲ ውግእ ናይ ኣየር መጥቃዕቲ ክቕጽል እዩ ክብል እንተገለጹ፣ ናይ ትራምፕ ግና ኣብ ዝደለኽዎ ግዜ ኲናት ከብቅዕ እየ ምባሎም ኣብ መንጎ ክልቲኦም መሓዙት ብዛዕባ መወዳእታ ኲናት ዝተፈላለየ መርገጺ ከም ዝተፈጠረ ዘመልክት እዩ ተባሂሉ። እዚ ከምዚ ኢሉ ከሎ፣ ሮማንያ ናይ ኣየር ሓይሊ መደበራታ ንኣሜሪካ ክፍቲ ምግባር ኣፍሊጣ። እዚ ኣውሮፓዊት ሃገር ሮማንያ ኣብ ልዕሊ ኢራን ዝካየድ ዘሎ ናይ ኣሜሪካን እስራኤልን ኲናት ንምድጋፍ ኣብቲ ጉዳይ ኢዳ ኣእትያ ክትኸውን ከላ፣ ኣብታ ሃገር ዝርከቡ ኩሎም ናይ ኣየር ሓይሊ መደበራት ናይ ኣሜሪካ ኲናት ነፈርቲ ነዳዲ መምልኢ ኮይነን ንኸግልግላ ምፍቃዳ ኣብ ዘውፀአቶ መግለጺ ኣፍሊጣ። እዚ ውሳነ ዝጸደቐ ናይታ ሃገር ላዕለዋይ ቤት ምኽሪ ሃገራዊ ምክልኻል ነቲ ጉዳይ መርሚሩ ድሕሪ ምምካሩ ንፓርላማ ኣቢሉ እዩ ኢሉ። ፕሬዚዳንት እታ ሃገር ኒኮላስ ኒኮ ሳርዳን ኣብ ዝሃቦ መግለጺ፣ እዚ ስጉምቲ ንወታደራዊ መደበራትን ሓይልታትን ኣሜሪካ ኣብ ሮማንያ ዘለዎም ግዝያዊ ስምሪት ዝውክል እዩ ኢሎም። እዚ ስምምዕ ንኣሜሪካ ኣብ ምብራቓዊ ኣውሮፓ እትገብሮ ወታደራዊ ምንቅስቓስ ዝያዳ ዘጠናኸረ ተባሂሉ። እዚ ፍቓድ ነፈርቲ ነዳዲ ንኽቕዳሕን ካብ ምፍቃድ ሓሊፉ ንኲናት ኣዝዮም ኣድለይቲ ዝኾኑ ናይ ክትትል ሳተላይት መራኸቢ መሳርሕታትን ኣብ መሬት ሮማንያ ንኽትከሉ ዕድል ከም ዝሃበ ተገሊጹ። እዚ ንሰራዊት ኣሜሪካ ኣብቲ ዞባ ስትራቴጂካዊ ልዕልነት ከም ዝሃቦ ይእመን። እዚ ናይ ሮማንያ ውሳነ ኣብ መንጎ ኢራንን እስራኤልን ኣብ ዝካየድ ዘሎ ኲናት ቀጥታዊ ተሳትፎ ሃገራት ኤውሮፓ እናዓበየ ምምጽኡ ብንጹር ዘርኣየ እዩ ተባሂሉ። እዚ ከምዚ ኢሉ ከሎ፣ ሰራዊት ኣሜሪካ ኣብ ዝዓነወት ከተማ ኢራን ዝርከቡ ሲቪላት ህጹጽ ነቲ ከባቢ ሓዲጎም ክወጹን ከቢድ መጥቃዕቲ ከም ዝመጽእን ኣጠንቂቑ። ማእከላይ እዚ ኣሜሪካ ኣብ ውሽጢ ሆርሞዝ ዝርከብ ናይ ኢራን ናይ ባሕሪ ሓይሊ ማእከላትን ወደብን ትካላትን ዝርከቡ ሲቪላትን ሰራሕተኛታትን መራኽብ ንግድን ሰራሕተኛታት ምምሕዳርን ንነብሶም ካብ ወታደራዊ ሽቶታት ህጹጽ ክርሕቁ ጽኑዕ መጠንቀቕታ ሂቡ። እዚ ዘይልሙድ ህጹጽ ዝተባህለ ጻውዒት ኣሜሪካ ኣብ ናይ ኢራን ናይ ባሕሪ ሓይሊ መራኽብ ወታደራዊ መደበራትን ከቢድ መጥቃዕቲ ንምፍናው ምድላዋ ዘመልክት ምዃኑ ተገሊጹ። ኣብቲ ዞባ ክኽሰት ዝኽእል ከቢድ ወታደራዊ ግጭትን ሓደጋ ዝያዳ ከም ዘጋደዶ ተገሊጹ። በቲ ሓደ ወገን ሕብረት ኤውሮፓ ብምኽንያት ጥሕሰት ሰብኣዊ መሰላት ተጠርጢሮም ኢሉ ኣብ ልዕሊ 13 በዓል ስልጣናት ትካላትን ኢራንን ሓድሽ ማዕቐብ ከም ዝበየነ ኣፍሊጡ። ናይቲ ሕብረት ሓላፊ ጉዳይ ወጻኢ ጃክ ክላስ ከም ዘፍለጦ፣ እዚ ውሳነ ብፍላይ ድማ ናይ ኢራን ሚኒስተራት ጉዳያት ወጻኢ ኣፈኛ ኣስማኤል ባጋይ ኣብ ዝሃብዎ መግለጺ ከም ዝበልዎ ትርጉም ኣልቦ፣ ኢሞራላውን ሕገወጥ ማዕቐብን ክብሉ ጸዊዖሞ። እቲ ኣፈኛ ወሲኹ፣ እዚ ስጉምቲ ንኢራን ካብ ኣሜሪካን እስራኤልን ዝወረደ መጥቃዕቲ ኣብ ምምካት ዝወሰደቶ ፖለቲካዊ ቅጽዓት እዩ ክብል እንተተገለጸ ግን ትርጉም ኣልቦ እዩ ኢሉ። ኢራን እዚ ስጉምቲ ኣብ ቻርተር ውድብ ሕቡራት ሃገራት ዓንቀጽ 51 መሰረት ገይራ ነብሳ ናይ ምክልኻል መሰል ምዃና ብወግዓዊ እንተገለጸት፣ ሕብረት ኣውሮፓ ግና ነቲ ማዕቐብ ኣጽኒዕዎ ኣሎ። ኣብዚ እዋን እዚ ኣብ ወሽመጥ ሆርሙዝ ዘሎ ወታደራዊ ወጥርን ኣብ መድረኽ ዲፕሎማስያዊ ዝረአ ዘሎ ኲናት ማዕቐብን ኣብ ማእከላይ ምብራቕ ዘሎ ኩነታት ጸጥታን ኣዝዩ ኣሻቓልን ዘይግመትን ጸድፊ ከም ዘእተዎ ተገሊጹ። ናይ ዓለም ቁልፊ መተሓላለፊ ንግዲ ነዳድን ዝኾነት ኣብዚ ዞባ እዚ ዝግበር ዝኾነ ወታደራዊ ምንቅስቓስ ኣብ ቁጠባ ዓለም ከቢድ ጽልዋ ከም ዘሕድርን ኣብ ወሽመጥ ሆርሙዝ ድማ ንኢራን ከበድቲ መሳርሕታት ምትካልን ተገሊጹ። ነዚ ስዒቡ ድማ ኣብቲ ከባቢ መራኽብ ንምዕራፍ ከቢድ ጸቕጢ ከም ዝተፈጠረ ተመልኪቱ። ካብ ትማሊ ጀሚሩ ኣብ ወሽመጥ ሆርሙዝ ዝሓለፈት መርከብ ከም ዘየላን ክሓልፍ ዝፈተነ ኩለን መራኽብ ድማ ብናይ ኢራን ብዘይሰብ ዝዝወራ ነፈርቲ ተወቒዐን ከም ዝዓነዋን ተገሊጹ። በቲ ሓደ ወገን ኦማን መግለጺ ኣውጺኣ ክትኸውን ከላ፣ ናይ ኦማን ባሕሪ ሓይሊ ከም ዘፍለጦ ኣብ ገማግም ባሕሪ ኦማን 13 ማይል ርሕቀት ወይ 24 ኪሎ ሜትር ርሕቀት ኣብ ዝርከባ ወሽመጥ ሆርሙዝ መጥቃዕቲ ካብ ዝበጽሐን ሰንደቕ ዓላማ ታይላንድን ኣብ ተንበልብል ሓንቲ መርከብ ንግድን 20 ሰራሕተኛታትን ብህይወት ከም ዝደሓነ ናይታ ሃገር ሃገራዊ ወኪል ዜና ኣፍሊጡ። ካብቲ መጥቃዕቲ ዝተረፉ ኩሎም ሰራሕተኛታት ዜጋታትን ታይላንድ ከም ዝኾኑ ዝገለጸ እቲ ጸብጻብ፣ ገለ ካብኣቶም ጉድኣት ከም ዝበጽሖም ሓቢሩ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።